مدبنا ناب مززام قصيت سعب مدب دما وي دما تعريفاتنا زلا مدب كان لاليكم قدمي كلتا سومون اب ميدا بوتشو في الاسمرا استفلالي ناي كعسو سكيت ناي ممرات اسنا سرعت خايدو نيريو زي دما بممهر نايتي عودي زغنا مالت ناي كعسو سكيت ممهر ارحانوم سولومون زسلطنو تتصاوتيوم تمريقوم زلو مالتو غازيطينيا ناي فريم مكونن نتي ناي ممرات اسنا سرعت تخاتاتيلو زدالو تحسو يسعب تخاتاتلو سلطنان ململان اب كل عود عيوز هالوقده قليل يكونان حدا كان مستير عوت مخانو كايوز امان نادمعي وصيتن وحس قصالنتن كاب زرغاغصو قند رقحيتات انا تبهلون يزغلات سلطنا نمويا نكئلت نطببن بقعتن نابزل على درجه يبصح بحلفي اتي كاب سورن مسرتن زكايد سلطنا نقطرينا بعينت يصغيرا اب غزي قلعنتهم توهبهم زلليون نابتزلل درجان مبصحن وقوي مسالل يفطر وفري كاب سور مسرت نصبح زطمت ناي مصاي سراحيو ابو انت زي تسرحو خا ناي معبالن قصالنتن غداي ام ملكت حتو اذاتو نكل سا حسابن جبرن زسنيو مهرو وي ململا ابزلقي معباله ناي امن كورنع بوتا يزحز بحلفي ابتي اكلنا امرونا طميرو زكاي سلطنا عوده سبورت اتاقداسنت مليسو يعزز وصيتو تگمگيمو خا بدرجه عالم نابكمو علامه زغبرا ابيت تمرتن كوليجاتن كدكونا دريخوم مدم السلطان بمكرون بيت مقديز حلفن تمرتي زدلبن تصاوتاي نبر مزخون وصيتو ازيو تحصصفي يخون وهلول تمكرو ام مسرح قلطف مسغغار زهلو بلجا عبسله زخون بغبرون ازي وصيتاو مخانو تاريخ سبورتن بلوصات سبورتنياتات عالمن يمسكر بسرعن زي سرعن تمكروم زسغاغرون زسلطنون ايرتراين سبورتنياتات وحدات يكونون بحلفي ابز قرب عامتات كن بستعصف يعب خمزلو سدرا بيت ناي تعودي يرغاغصو نايلومي تخرانان بار ململا كابسور مسرت كوينو ناب عودي كعسو سكعت زغنعيو خون كابشحن تشعت 250 بوق عيدك أبات كساتف زجمرة عودة سبورت كعسو سكيت إيرترا أب أبيت تمرتي كلابات من إسياتن أسلت أنتي نايستفل عليها كلاباتن أمام مدرخو سميات ململتي تفتيرام عبد كإلتن عزوز سمن زوننو سبورتنياتاتون أسلت إنهم يوم أتسرحك يغطل الله حدا كابتوم نتحدي تختيلهم بزحية لملك عزو قطلو وزلو أسلت أنتي سبورتنيا أدحانهم سلمونيو قديم تتصاوتاي كعسو سكيعتن نايز اوان دما بلوص علامن زلو ادحانهم سفيح علامه حيزي يتبغيسو درون نبركت زبلو هصانات علمو نخلاي غزيو امريقوم اللهم كم مقصلتا ناي بعل نغوسن ديو ادحانهم ناي ادحانهم فلي زبلو كن نبينو مخانو انا حجاز زلو وناي مسلنن كن زغبرو زلو سراح بزيك العالم قليل يكونن كمزيوم زعمسولو تكاتو ولو ام قلعو فريات ناي كعس سكيت رينا مينا قد محجي نحنا بستفال اللي منقدي رغبامي أنا كمزيقن مستودبه ناي بحكي تقديسو سلا دسلتن دمهرن دخسكسن دولا هذا حنم كتابع زلو بهلاي زي تقبر لنا أي ميني باسكتبول أب توصل يوتانيهم أتي كسلتن رقبو قديم سبورتنياون بزح خنطف هيصنهن اجغا ادحانومن بتي مجمريا خمس بعلو دغلصو تصاوتي هبنايو نزي ناي ميدي باسكتبولون نخجمرون اتبابعنا بصبق حيزو صبقا يخيدالو زياده كن نتوم قلعت زياده عنديبكا وي ترديخا نعاتاتهم بصبق صرحلهم دحركيلكا ابز دلو ويكون قال كصاوتو سلازغولو وي كمعبلو سلازغولو زياده ددكم سراحيو
ኣብቲ ደኻም ከኣኒ ዝያዳ ከኣኒ ተፃወርነት ድሌካ ተፃወርነት ጌርካ ግን ፍሬዮም ስለትሪ ዝያዳ ክሰርሓሉ ዝያዳ ክምዕብለሉ ከኣኒ ክፅዕር ከም ዘለዎ ከዓ በዚ ኣጋጣሚ ክለዋወጦም ሎማዓንቲ ኣብዚ ሚኒ ባስኬትቦል ሰለስተ ቆልዑት ኣለውኒ ነዞም ሰለስተ ቆልዑት ክከታተል ማለት መመረቕቶም ስለ ዝኣኸለ ንዖም ክርኢ ስርሐ ዓፄ ድኳነ ዓፄ ካብኦም ዝዓቢ ነገር የለን እቶም ቆልዑሲ ብዲሲፕሊን ይኹን ብስፖርት ይኹን ተኸስኪሶም ንኸዓብዩ ንገብሮ ዘለና ብዓብዩ በዓል ኣድሓኖም ዝገብረሎ ፃዕሪሲ ክንከታተል ኢና መፂና ተሓጒስና ብጣዕሚ ፅቡቕ ነይሩ ካብ መጀመርታ ስጋ መወዳእታ መቸም ኣነ ከምዚ ርአ ይፈልኒ ኣብቲ ግዜና ክንፃወት ከለና ሚኒ ባስኬትቦል ብዙሕ ኣይነበረን ብዕድል ኢና ንፃወት ነርና ብጎነፅ ኢና ዳርጋ ኩሉ በፂሕና እዚኦም ግን ብስነ ስርዓት ካብ ናሽ ብዲሲፕሊን ይኹን ብስፖርት ይኹን ብኩሉ ተሃኒፆም ከዓቢልካ ደቅኻ ክትርኢ ካብ ዝዓቢ ፀጋ የለን ململا كاب سور مسرت بزح ربحاتات يزحقوف قدم خلون لعل خلون نمزانون ناي حدا عودة سبورت زنبال زلوهم قلعون يطرنف طرنافه حيليو ما بقتاوي تمرتي قسيمهم ورقه سيرتيفيكيت بمحاس كا نبزل على درجه كحلفو يخلو كم زي درق منشي وي مغابي عبيتي كلابات كخون سلازخال كابو بمبقاس كا بدرجة هاجرن بفدرشن كعسو سكي زوبا ماكل توديبو نزكايد وددرات عبي جمجا يخون سلازي فدرشن كعسو سكي زوبا ماكل نزي تجنزيبو نزوم نايز اوان هصانات ناي صباح دما تكات ولدو زخونو ولدو تصاوتي امتهم كجبر قديتاو يخون مخنياتو بتزاواري اتي بقدامنت كاب ام زربح اكل سلازخونام حجي انا حنت زبلا نغرالات نسخه انتيا كستو خمس زي جبرة زبل حسابات بوزح برأسي هاي تمتسألني أنا أنتي كجبر بتا أنا خلاص خل عقمي مستوم قلعت بمقال كم يجرنا إنا أما قارحنا تنعنا زلينا نجارات كنا معراري وخم زلنا إنا نحسب فدرشن زوام أكل بوحدو أبني عم أبز جبرنا يو ممرقتها شمون تجانتا تاتينا بحسب نفس السيد بيجناتينا 4 نايدك عن استيو حمشتخ أنا يدك تبعتيو مالتي حجيون لو محمودون كم هم زأقول قلعتون كنا سجرينا سلازي نزن إحنا نجبرو زلنا أبركتو أنا ترايكم كن زلنا خسلت أني نجساب تماريا مالو ملقيتا لو فيليمون لو سيمبا لو رومان لو كجبرو زقبهم قل حتى جرام أب محجز توحد ولا بكعشوا ديو نايم أب ميدا ديو أب كله كجبرو زقبهم نتفتات كله خساته بزعجات أمزي يلعبوا معه أزي بتاعم تساقن زلوا عجي تتصوتي مهيركا أبسال ساي ويرابع ديفيجن نابزيم دموتو درو أنا ما نشغلت جانتا دالي اللغة أصلت أنت قدامي نجر توم سيرتيفيكيت تماهيرهم سيرتيفيكيت حزام دلو نزلت أنت عجوزنا يكالو عسو حجة تعابت سجمالو فدرشنو توم تماهرو استماهرو ناي باسكتبول سلطنة مساتهم نتم تتصاوت حزوم كم زلهم تتصاوت حزوم كأخ مع بلون كم زلهم فدرشن بزي قطامي تعبرو دلي هو حجين حدا فدرشن نبينو تراي سكومو دخيل أي مثلنا عليه جنتاي قبل دلو ولدي سخاء لمتان مغنياتو سماوي تا كفلي دوزارلو سازي سماوي وسيرو ممكن ما يتكلم ورحون غفلهم مالك بس تخاء لمتان ولدي سابورت كنقبر لنا بز حاجز كنقبر لنا نمبر فيدريشن زوا معك لكن داي موقف مكال تنباجو تو سنتين أكن دايكم ده زي جي في سدرات فاميلي ويت محبر السب كعسك أدبهال الله قدسات دحجزو أحجزو المالة هيكونن جن بزبالة ولدي نزي بعتو بريم تتداغوفو لحاشين مثلا مسلطان ناي مغيار سراحيوم نأكلون أمرأون هنسات نمكيادون بغللو زكا المويا يكونان مسلطان ناي جزارسو طباباتن كألتاتني حتتيوم عبزر اسزخاء بعلما زقلس كبرتات سراحي يتقلب بغصري أزيو بزحات نزخونو قولعو كم حانت غانتا أسميركا كتعلم نمجماتو زات أقما يكونان أنا معنا خبت تساعتها تحزاني البولتو كم تساعتها حيال تساعتها نفوع تساعتها بطعمي مالت كابتم زدنهم تساعتها حدي حجغات خؤلوتو أبزي قولعوت أبقنا
የማሐላልፈው ማለት እዚ እትናቱ ለዚ አብደቅና ንሪኦ ከለና ብጣዕሚ እንታይ ሞ ኣነ ከይድነ እኮ ክሓልፍ አይደለም ምክንያቱ ቀሊል ነገር ኣይኮነን ምስ ቆልዑት መውዓል ንቆልዑት ክትኩስኩስ ምባል ርኢና ኢና ከማሰልጠንቲ ኩላትና ውሕዳት 12 ተፃወቲ ክንኣሊዚ ከመይ ንብል ነርና ኢና ሕጂ እሱ ንሚትን ሱሳን ገለመለን ተፃወቲ ኣልዩ ኣብዚ ከምዚ ደረጃ በፂሑ ከብል ከሎ ብጣዕሚ የመስግኖ ንድሓኖም ቀፅሉ ብሎ ማለት እዚ እሱ ጥራሕ ደይኮነ ከምኡ በዓል ንጉሰ በዓል ሙልጌታ ኩሎም ናቱ መራያ ናይ በዓል ንጉሰ እንዲ ዝመሰረት ሒዞም ይኸድለው ቶም ደቅና ናይ ባሕቂ ዕድለኛታት እዮም ብብዙሓት ኣሰልጠንቲ ብብዙሓት እሳይ ስለ ዝሓልፉ ደለው ኣነ ከድንቆም ደሊ ንኩሎም ብፍላይ ካ ኣድሓኖም ቴንኪዩ በለለይ ኣድሓኖም ብጣዕሚ በቃ ቀፅሎ ከይደኸመ ከይተሓለለ ከቢድ ቆልዑት ክሰብል ተሰልጥን ግን ይቀፅሎ በቃ ቆፅሎ የድብሎ ኣድሓኖም መጀመርታ ኣድሓኖም ቀዳመይት ምስኣተኻ ዝምህረካ ዲስፕሊን እያ ዲስፕሊን ምስተማሃርካ ናፍቲ ካልእ ትሬን ገለ ትሰግር ሓንቲ ፅብቕቲ ዘላቶኻ ኩሉ ሓደ መምስ ዕድሚ ዘስርሖ ኣነ ከዓ ንኣድሓኖም ኣዝየ ከመስግኖ ኣድሓኖም ወላት ቆልዓ እውን ክነግረና ከሎ ሓቂ ሓይሽ ብጣዕሚ ብዲሲፕሊን ቀዳምነት ኣብ ስነ ስርዓቶም ይዝሕልዎም ነይሩ ኣቦ እዩ ከምቲ ስውን ድበሎ ዓንተ ወይ ናይ ባሕቂ ውላድካ ስኻብ ገዛኻ ኢኻ ትፈልጦ እምበር ኣብ ደገ ውላድካ እንታይ ይመስል ኣይትፈልጦን ኢኻ ብዝያዳ ከዓ ኣድሓኖም ከዓ ነዚ ክፅዕረሉ ዝፀንሐ ኣብ ዝሓለፈ ደመረቆ ሎሚ እውን ንኻልኣይ ግዚኡ ዘመረቆ ናይ ባሕቂ ከተባባዕ ዝግብኦ እዩ ክብል ፈቱ ወላዲ ንውልዱ ይጸልዎ እዩ መብዛሕትኡ እዋን ኣብ ቤት ዝሪኦን ካብ ወለዱ ዝዕዘቦን ናይ መቕዳሕን ናይ ምዃንን ድሌት ኣዝዩ ዓብ ምዃኑ ናይ ስነ ልቦና ምሁራት ይገልጹ ተውህቦን ዝምባለን ዘለልዩ ቀዳሞት ወለዲኦም ከባቢያዊ ጽልዋን ድርኺት መዛንኡን ከዓ ናይ ገዛ ርእሱ ሚዛን ይሕዝ ዝምባሊኡ ቀልጢፉ ዝተለለየ ቆልዓ ከዓ ናብቲ ክስልጥነሉ ዝኽእል ማእከል ምውሳድ ናይ ወለዲ ግደ ይኸውን ኣብ መሰልጠኒ ማእከል ተመዝጊቦም ስሩዕ ልምምድን ረቂቕ ትምህርትን ኣብ ምቕሳብ ንዝርከቡ ህፃናት ንምምዕባልን ንምሕያልን እቲ መደብ እጃሞም ከበርክቱን ክሕይሉን ትፅቢት ይግበር ንዓይኮ ወዲ ሓፍተይ እዩ ኣዝየ ዝፈትዎ ወዲ ሓፍተይ ኣብ ከምዚ ኣብ ሚኒ ባስኬት ክፃወት ክሪኦ ከለኹ ብጣዕሚ ደስ ይብለኒ ምክንያቱ ፍሉይ ተኽእሎ ኣለዎ እቲ ቆልዓኻ ዋሲ ትዳሓተተና ነገር ከልኪልናዮ ይንፈልጥ ኢና ብፍላይ ከዓ ኣብ ባስኬት ከዓ ብጣዕሚ ንፉዕ ስለ ዝኾነ ክተባባዕ ዝግብኦ እዩ ንሕና እውን ነተባብዖ ነርና ኢና ስፖርት ምክንያቱ መጀመርያ ነብስኻ እዩ ስፖርት እዚ ንኣካላትካ ንጥዕናኻ ብገንዘብ ዘይትረኽቦ እዩ ጥዕና እዩ ብዓብዩኻ ዲሲፕሊን ካብ ማንም ዝኾነ ነገር ኣብ ፅርግያ መውዓል ኣብ ካልእ መውዓል ኣብ ስፖርት መውዓል ብጣዕሚ ዝፅቡቅ ወለድኻ ነዚ ተረዲእና ደቅና ብሰዓታት ከምቲ ዓንተ ወይ ዝበሎ እንድሕሪኻ ይኾንካ ውሕዳት ሰዓታት እየን ናብ ሰሙን ዘድልያ ንዕንካ ተገዲስና ኣበይ ውዒልኩም ናበይ ከይድኩም ኢልና እንተሰዲድናዮም እዚ ንሕና ተረባሓት ንኸውን ደቅና ኻ ብዓብዩ እወ ንኻልኦት ወለዲ ደቆም ኣብ ካልእ ኣብ ዘይተደለየ ነገራት ካብ ዝኸዱ ኣብ ሞኸኣ እዚ ስፖርት ዝዓበየ ዝበለፀን ስለ ዝኾነ ውላድካስ ኣብ ካልእ ካብ ዝኸይድ ኣብ ባስኬት ብዝዓበየ ኣብ ናይ ሚኒ ባስኬት ነጢፉ ክትሪኦ ከለኻ ንውላድካ ናይ ብሓቂ ደስ ብለካ እሞ ወለድኻ ኣብ በዝጋጣሚ ከዓኒ ንደቆም ኣብ ከክንዲ ኣብ ካልእ ነገራት ዝኸዱ ደቆም ኣብዚ ክልእክዎም ማለት እዩ በዝጋጣሚ ዝኽላበው ፈቱ ተቋደስቲ ናይ ዝውሃብ ዘለው ስልጠናን ትምህርትን ዝኾኑ ህፃናት ሰልጠንቲ ነቲ ዝረኸብዎ ዕድል ብግቡእ ክጥቀምሉን ክኸስብሉን ከም ዝግባእ ኣብቲ ዓውዲ ንነዊሕ እዋን ዝተፃወቱ ገዳይም ስፖርታውያን ይመኽሩም ክትቆምሎም ምክንያቱ ኣሰልጠንቲ ንፉዓት ኣሰልጠንቲ ኣለዎም ግዚኦም ኩሉ ወፊዮም በዓል ንጉሰ ኣድሓኖም ስለ ኣለዎም ክትቆምሎም በዓል ንጉሰስ ቶም ሕጂ ሓድጨት ክትቆምሎም እቲ ዕድሎም ቀደም ኣይነበረን እዚ ዕድል እዚ ግን ሳላ ፃዕሪ ናይ ወለዲ ናይ ብዓብይኻ ናይቶም ኣሰልጠንቲ ሳላ ፃዕሪ ረኺቦም ኣለዉ እዚኦም እዚ እቲ ዘሎ ትምህርቲ ተቐቢሎም ኣቢሎም ዝለዓለ ደረጃ ክበፅሑ ንሃገር ወኪሎም ኣብ ናሽናል ቲም ክንሪኦም ብዙሓት ኣነ ዓንተ ይርአ ብዙሓት ተፃወቲ ፅቡቕ ሳይድ ኣሎ ምልከት ካብ ንኣሽቱ
ጽቡቕ ምልክት ርኤ እዚኦም ነቲ ዝወሃብ ዘሎ ትምህርቲ ብግቡእ እንድሕር ተቢሎም ኣብ ዝለዓለ ደረጃ ከም ዝወፅእ ኣነ በዓል ሙሉ ተስፋ የገርመካ ፍሉይነት ናይዚ ንኻልኣይ ግዚኡ ዝተኻየደ መመረቕታ እንትደኣ ነይሩ እዚ ኣብዚ እዋን ካብ ኣብ ፀወታ ዝያዳ ተካእቲ ወለዶ ኣብ ምፍራይን ኣብ ምኽስኳስን ፀቒጡ ዝሰርሕ ዘሎ ገዲም ተፃዋታይን ኣሰልጣንን መንእሰይ ኣድሓኖም ሰለሞን ብዓቕሙ ነዞም ብቁፅሪ ብርክት ዝበሉ ህፃናት ተፃወቲ ብዓይነቱ ናይ መጀመርታን ፍሉይን ዝኾነ ሜዳልያታት ብምድላው ንሰልጠንቲ ዝዓደለሉ ኣጋጣሚ እዩ ንምዃኑ ኣድሓኖም ነቲ ሓሳብ ብኸመይ ይንቅልዎም ዓሚ ሓደ ተመክሮ ናይ ሚኒ ባስኬትቦል ምስልጣን ገይረ ነይረ 140 ቆልዑት ዝኾኑ ኣመሪቐ ነይረ ኣብቲ ዘመረቕክዎን ከዓ ብማዳልያን ሰርቲፊኬትን ነይሩ ከምዚ ናይ ዝሕጂ ኣብ ናይ ሎሚ ዓመት ግን ካብቲ ናይ ዝሓለፈ ዓመት ሓደ ዕብይ ዝበለ ተመክሮ ክንውስኽ ኣለና ብምባል ገረብ ምግራብ ኣብ ማይደምነት ናትና ቦታ ብሽምታ ኣሰር ስፖርት ክለብ ትብል ናትና ቦታ ወሲድና ነዚ ናይ ምግራብ መደባት ጌርና ንስኡ ከዓ ካልእ ኩሉ ናይ ስፖርት ናይ ወይ ናይ ባስኬት ንጥፈታት ዘማልአ ጌርና ሰሪሕና ዝዓበየ ከዓ ኣነ ተፃዋታይ ኣብ ዝነበሩ ኩሉ ግዜ ብዙሕ ማዳልያታት እዩ ዘለና ኣብ ገዛይ ተማዳልያ ግን መዓስ ዝወሰድኩ እያ ናይ መዓስያ ንምንታይ ውድድር ኢለ ዝተሸለምኩ እያ ክፈልጥ ኣይክእልን እዚ ንኸይከውን ምእንቲ ብምሕሳብ ንነፍሲ ወከፍ ቆልዓ ሓንቲ ማዳልያ ሽሞም ዘለዋ ኣብናይ ዓመተ ምህረት ንምንታይ ዓይነት ተጠቀሙሉ ምዃኖም እቲ ዝምረቕ ዘሎ ቆልዓ ምስ ማዳሊኡ ምስ ሰርቲፊኬቱ ክኸውን ከም ዘለዎ ገይረ ዝያዳ እቲ ቀንዲ ናተይ ዝዓበየ ነገር ኩዕሶ ሰኪዔት ኤርትራ ካብታ ዘላታ ናብታ ዝለዓለ ደረጃ ንምብፃሕ ዝብል መደብ እዩ እቲ መደብ ከዓ ከምቲ ዝበልካዮ ካባና ናባና እዩ እቶም ካልኦት ክሕግዙና ዝግብኦም ኣካላት ክሕግዙና ብሕጂ ተስፋ ንገብር ግን ንሕና ነቲ መደብ ንገብሮ ዘለና ኩዕሶ ሰኪዔት ንምዕባይ ኩዕሶ ሰኪዔት ንምዕባይ ሓደ ዕላማ እዩ ካልኣይ ዕላማ ከዓ እቶም ተፃወቲ ካብ ብሕጂኦም ተስፋ ገይሮም ናይ ምፅዋት ተኽእሎኦም ንመጻኢ ኣብ ስፖርት ዓብይ ለውጢ ክገብሩ ንኽኽእሉ ምእንቲ ዓብይ መተባብዒ መንገዲ ክኾኖም ኢለ ብምሕሳቤ ነቲ ሰርቲፊኬት ማዳልያን ኣዳልየሎም ሃገራዊ ፌደሬሽን በቲ ዝገበርዎ ነገር ኩሉ እየ ዘመስግኖም እታ ዝዓበየት ግን እቶም ቆልዑት ዝያዳ ክሕጎሱላ ምእንቲ ኣብናይ ዓመተ ምህረት ተፃዊቶምላ ናይ መዓስ ነይራ መፍለጢ ክትኮኖም ከዓ ንነፍሲ ወከፍ ቆልዓ 167 ቆልዑት ኢና ኣመሪቕናሎም መዓልቲ 167 ቆልዑት ከዓ ብሽሞም ናይ ነፍሲ ወከፎም ማዳልያ ብነፍሲ ወከፎም ሰርቲፊኬት ዘለዎ ተገይሩ እቲ ዝዓበየ ኣነ እቶም ቆልዑት እንድሕር ተሓጒሶም ለይ ተሓጎስ ናባይ ክምለስ እዩ ስድሮኦምን እቶም ካልኦት ተዓዘብትን ወይ ከዓ ገዳይም ስፖርተኛታት ከዓ ብዛዕባ ዝህብዎ ርእቶ እንድሕር ኣሎ ከዓ ክቕበል ድልው እየ ማለት እዩ ለውጢ ብዙሕ መጀመርታ ሰብ ተወሲኹ ብዙሕ ሰባት ተወሲኾምና ማዳልያ ብሽምካ ኮይኑ ኩሉ ስፖርት ናብዮትን ደገፍን እዩ ዝጠልብ ኣብ ከምዚ ምስረት ስፖርት ቀጻልነቱ የውሕስ ነብሲ ወከፍ ዜጋ ሓላፍነቱ ከልዕል ይድርኽ ኣብ ደገ ዝቕመጡ ገዳይም ተፃወቲ ኩዕሶ ሰኪዔት ነበር ነቲ ኣብዚ ግዜ ልዕሊ ካልእ እዋን ኣብ ምብርባር ዝርከብ ዓውዲ ኩዕሶ ሰኪዔት ንምሕያል ተረኦምን ኣበርክቶኦምን ይዕዝዙ ከም ዘለው ብመራኸቢ ብዙሃን ክግለጽ ጸኒሑ እዩ ኣብ ምምልማል ካብ ሱር መሰረትከ ኣበርክቶኦም ከመይ ይመስል ኣሎም ዝገርመካ ብዙሓት ተፃወቲ ወላ ምሳና ዝነበሩ ካባና ዝዓብዩ ገዳይም ተፃወቲ ኩዕሶ ሰኪዔት ኤርትራሲ ወይ ፖቸፊላሲ ብዙሓት ኣሽሓት ሰባት እዩ ኣፍሪ ብዙሓት ኣሽሓት ሰባት እዩ ካብዚ ዓውዲ እዚ ተፃዊቶም ናብ ዝተፈላለየ ሃገራት ዝቕመጡ ኣለዉ ሕጂ ምናልባት ኣብዚ ክንገዝአን ከለና ተን ኩዕሶ ሕማቓት ብምዃነን ናይ ኩዕሶ ፀገም ኣለና ካልእ ናይ ናውቲ ፀገም እውን ኣለና ነቲ ዘለና ሩይ ፀገማት ሓደ ሰብ ብዓቕሙ ወላ ሓንቲ ኩዕሶ ክሕግዘና ቅድሚ ሕጂ እውን ተዛሪበሉ ነይረ ክሕግዘና እንተዝኽእል ማሕበር ፖቸፊላ ኣለዉ ተፃወቲ ኩዕሶ ሰኪዔት ናይ ዞባ ማእከል ዝነበሩ ናይ ካልኦት ዞባታት ዝነበሩ ናብ ደገ ዝቕመጡ ኣለዉ ከምዚ ብኣቶ ዘርእዝጊ ኣብ መንጎና ኮይኑ ዝገብረልና ዘሎ ምድግጋፍን ሓገዝን ካልኦት ኣካላት ከዓ ነዝናትና መደብ ካብቲ ዘለዎ ናብ ዝለዓለ ደረጃ ንክበፅሕ ምእንቲ ብሞራል ይኹን ብንዋት ይኹን ብዝተፈላለየ መንገዲ ዓቕሞም ክበርክቱ በዚ ኣጋጣሚ ይላቡ ኣነ ካብ ንዓበይቲ ንገለ ካብ ምሕጋዝ ኣብዞም ቆልዑ ወፍሪ ተትግበር ተድሕግዙ ውፅኢት ንረኽበሉ ንኽእል ኣብዞም ተካእቲ ኣብዞም ሕጂ ዝምልመሉ ዘለዉ ኣብዞም ደቅና ማለት እዩ እዚ ደገ ዘሎ ቅድሚ ሕጂ ሕግዝ እዩ ዝተበጋገሰ ብዙሕ ፕሮጀክትታት ኣሎ ብዙሕ ዝሕግዝዎ ኣለዉ ንእግረ መንገደይ ብሽም ኩዕሶ ሰኪዔት የመዝግኖም ነቶም ኣብ ደገ ዝቕመጡ ዋላ ውሽጢ ዓዲ ዝቕመጡ ግን ብዝበለፀ ነዞም ቆልዑ እዚኦም ኣብ ውሽጢ ዘሎ ኣብ ደገ ዘሎ ተሓጋጊዙስ ነዚኦም ቁርብ ክንሕግዞም ነቶም መምሃራን ኣጃኹም ክንብሎም ለቦያ መሓላልፍ ሕጂ ንዕኦም ዝያዳ እዮም ደበርክቱ ሕጂ ንሶም ሕጂ ባይታ እዮም ስኢኖም ዘሎ ባይታ ዝሰቐኑ ማለት እዚ
كتحاورهم كقولهم تحابيرهم كاني نتي ناي سبورت وي ميني باسكتبول لبال كمعبل دحر كوينو زياده بمسرابيتات بهاجرا فدريشن نكون بكوميشن سبورت ولا زوا ماكل كاله ولا بزناي جمرو كمان غزارسو بزياده تتحابورو مسادهم كحجزون دلواتهم دلو مسادهم دحر حجيزهم نخا ماتريال كاني فاخوسلنا سلازخل نتم تصاوت زياده خنمهر زياده ها حصير غزي كنبصحلهم نخلينا موني زياده تحابورنا زياده غاني افتسرح واسوها بزقاطامي الله وفتو زي ناي لما انتي كلنا خمس تعزمنايو مناي دحانو من رومانان ملجيتان اسلطنتي بمولهم صاري ابز درجه زي بصحم الله دقنا خمزي ريم كلنا بطعمي يحقسيو اقاطام خوينينا تراخينا انا مسبعل جيتي اقداس نجر كبانا نبانا بزبل تيما مكيادو نعنا ونتكف كوينو رخيبيو زدماني احنا نقول ابدقه نمط ايرتراويانن اوشتي عدي زلنان ولدن كلاتنا انزي مباتاوي سلطنا زوهاب زلو ناي كعسو سكعت كلاتنا اجامنا خنبركت لازغبرنا نعرحنهم بزي اقاطامي زي كمسكنو يفتو زاجيت بزي مسلطن ماكل زحلفو سبورتنياتات ابزل على درجه بصيحم አለው ካብ ብሉጻት ተጻወቲ ኩዕሶ ሰኪዔት ዞባ ማእከል ካብ ምዃን ሓሊፎም ኣባላት ሕሪት ጋንታ ኩዕሶ ሰኪዔት ኤርትራ ብምዃን ስሞምን ስም ሃገሮምን ዘጸውዑን ገና ኣብ ምጽዋዕ ዝርከቡን ስፖርታውያን ብቁጽሪ ውሕዳት ኣይኮኑን እዚ ሕጂ ብግብሪ ዝረኣናዮ ኣብዝናይ ሚኒ ባስኬትቦል ከም ኣብነት ክንጠቕሶ እስራኤል كابتن ميني باسكتبول تتصايد على هاجراو فدريشن دبص على هاجراو غانتا دبص سلازي تمسرت نايزوم تتصاوتي بمولهم مسرت حيزوم دحر عابيم هاجراوي ولا افغانتاون سلوفو سلازخولو نزي غاور خسرحال دغباك نزي زياده غيزين ابركتون غيرنا دحر كنسرح قيلنا اتا هاجراوي غانتا تبحال كان بزبلصه بز ماموقه تتصاوت بزح دلون كتركب تخليها تورادرتون بزح نركب نخليها እቲ ግራስ ሩትሲ መጀመርታ ክትሪኦ ከለኻ ንኣሽቱ ስለ ዝኾኑ ክትነዕቆም ትኽእል ኢኻ ከምዚ ኖርማል ኮይኑ ግን መጀመርታ ንጉስ ሃብተ ማርያም ክጅምሮ ከሎ ኩዕሶ ሰኪዔት እንታይ ለውጢ ክገብር እዞም ቆልዑ እዚኦም ማዓስ ክጻወቱ ዝኽእሉ እዮም ዝብል ሓሳብ ኢና ንሕዝ ነርና ንሕና ወላ ባዕልና ኣነ ካብ ህፃነይ ከለኹ ንጉስ ሃብተ ማርያም ምዕብዩ ተጻዋታይ ኮይነ ኣባል ሃገራዊት ጋንታ ኮይነ ድሕሪኡ ኣብ ከምዚ ደረጃ ዝበፅሐ ዘሎ ቶም ካልኦት ቆልዑትካ ኣብ ግዜኦምን ኣብ እዋኖምን ናቶም ክበፅሕዎ ዝኽእሉ ደረጃን ብቕዓትን ኣለዎም ስለዚ እዚ ነገር እዚ ዝዓበየ ክንሰርሖ ዝግባአና ስራሕ እንድሕር ኣለዎ ኣብ ግራስሩት ወይ ካብቲ ሚኒ ባስኬትቦል ንብሎ ዘለና ኣብኡ ዝዓበየ ክንፀቕጠሉ ዘለና በዛ ኣጋጣሚ ክርስዖ ዘይደሊ ሓደ ካብዞም ናተይ ተጻወትቲ ቆልዑት زيادة سلمنتاي خما عبيت تقدسوا دلهم نعبيت تراي ودر تقبر لهم عبيت تراي تقدسوا نيرتراسي زوم زلنا حج حصاناتنا دحر قال عمتنا هاجراويت غانتا ايرتران اب ايرترا اب ودر كعش سكعت عبلو تنقبر نخل سلمنتاي خم اوانا دي تسرحوا زبريته يبن نير تاريتو تقبلها حجون قال كل سب كم زانا تردي نزلون دحر ترديوا نتقعش سكعت نبزع على درجه نبصح كنسرحنا فدرشن زوا ماكل አለው ሃገራው فدرشن ኩዕሶ ሰኪዔት ዘኦም አለው ናይ ሃገር ኮሚሽን ባህልን ስፖርትን ኤርትራ አለው ቶም ዝምልከቶም ኩሎም ወገናት ቶም ላዕለዎት ሓለፍቱን ሪኦም ስለ ዝነበሩ እቲ ዝግብኦም እንድሕር ገይሮም ስፖርት ናብ ዝለዓለ ደረጃ ናይ ምብፃሕ ወላ ሓደ ፀገም ዝበሃል እዩ ንሕና ከዓ ደኺምና ከይበልና ክንሰርሓሉ ኢና عمل مالن موراسن ገዳይ ሞያተኛታት በቀሊል ዝግለጽ ኣይኮናን በተግባርን በቃልን ዝሐልፍ ትምርቱን ኣዝዩ ሰራጽ እዩ ኣብ ግዜን ከዋኸብትን ብሉጻትን ተጻውቲ ዝነበራሞ ናይሎም ድማ ኣደ ቆልዑት ኮይነን ዝርከባ ገዳይ ስፖርተኛታት ነቲ መደብ በቀረባት ኸታትለን ኦጥራይ ዘይኮና ኣብቲ መመረቕታን ናይ ሰርቲፊኬት ምዕዳል አጋጣምን ተረኺበንውን ዘይርሳዕ ዝኽሪ ገዲፈነን أذن قدايم سبورتاوين مسمن السياد تتصاوتي محزنتاو قطن بمكياد نتي مزازمي سنسرعات دمكت وسيخان علوم نجيب زيادة تنسلطنون مكرات نديو دما كمزي كامنات نارين دما تمكرو يوسعين صبوا حقازي نتصباح لومي إذا سراح كابلومي صباح زبلت أكخون كا فلتأتن كإلتن زسن أموياتن ياتت كهلوي كبا
ምክንያቱ እዚ ዕማም ቀሊል ስለ ዘይኮነ ሰፊሕን ሃገራውን ወፍሪ ድማ እዩ ዝጠልብ ኩዕሶ ሰኪዔት ኤርትራ ንምሕያልን ናብ ዝለዓለ ደረጃ ንምብጻሕን ዝምልከቶም ኣካላትን ውልቀ ሰባትን ቆላሕታ ክገብሩ ከም ዝግባእ ከዓ ለበዋ ዘድልዮ ይኮናን ንኹሎም እቶም ኣብ ምስልጣን ቆልዑ ዕዙዝ ግደ ዘበርክቱ ዘለዉ ኣሰልጠንቲ ከዓ ሞሳ ይኹኖም ካብዚ ዘለውዎ ንላዕሊ ከዓብዩ ከዓ ነተስፎ ኩዕሶ ሰኪዔት ኣነ ብዝሪኦ ዘለኹ ኣብዚ ሕጂ እዋን ካብ ሕጂ ተሓሲቡሉ ንዕኡ ዝኸውን ሜዳታት ንዕኡ ዝኸውን ናውቲ እንድሕር ዘይተቐሪቡሉ በዚ ሕጂ ዝፍጠሩ ዘለዉ ቆልዑት ናይ ኩላትና ኣሰልጠንቲ ቆልዑት ኣብ ሓደ ዓመት ምናልባት ልዕሊ 1000 ዝኾኑ ቆልዑት እዮም ዝፍጠሩ ዘለዉ ብግራስሩት ማለት ብሚኒ ባስኬትቦል ስለዚ ንዕኦም ዝኸውን ናውቲ ንሕና ምስ ዘለና ፀገማት ክንገብሩ ኣይከኣልናን እምበር ምስናቶም ዕድመ ዝኸይድ ብሜትሮታት እንዳጎደለ እዚኣ 3.5 ሜትሮ ላዛ ቦርድ ንዕኦም ትኸውን ካብ 1.80 2.40 እንዳበለ በብናቶም በብዕድሚኦም ቦርድ ክህልዎም ዝግብኦ ነይሩ ግን ምስ ዘለና ኩሉ ሕፅረታት ዓቕሙን ስለ ዘይብልና ነቲ ነገር ክንገብሮ ኣይከኣልናን ሕጂ እቲ ዝምልከቶ ኣካል ኩሉ ትክግበር ዝግብኦ ነቶም ህፃናት ዝኸውን ቦርድ ብማዕቀኖም ክስርሓሎም ዘለዎ ድዩ ካልእ ክግበር ዘለዎ ሓገዛት ክገብረልና ብዛ ኣጋጣሚ ይላቦ ኩዕሶ ሰኪዔት ከዓ ናብቲ ዝለዓለ ደረጃ ናይ ምብፃሕ ሕልሚ እንዲ ዘለና ሕልምና ከዓ ሓንቲ መዓልቲ ክውን ከም ዝኾኑ ርግፀኛ ማለት ስለዚ ኩሉ ግዜ ከይተሓለወ ክሰርሑ ደሎ ዞባ ማእከል ፌደሬሽን ሃገራዊ ፌደሬሽን ኮሚሽን ስፖርት እዚኦም ዝያዳ ክሰርሑ ክኽእለሎም ኣብ ርእሲ እውን እቲ ወለዲ ዝያዳ እውን ተጠርኒፉ እውን ነዚ ንብሎ ዘለና ከዓኒ ክሕግዝ ወይ ከዓ ዝያዳ ከበርክት ከዓኒ በዚ ኣጋጣሚ ፅቡቕ ሓገዝ ክገብሩልና ከዓ ንመነ ስለዚ ንዑ ድሕር ከምኡ ገይሮምልና ከዓኒ እቲ ስፖርት ክዓቢ ይኽእል እዩ ማለት እዩ ብዓብዪ ኩዕሶ ሰኪዔት ከምቲ ቅድሚ ሕጂ ዝነበረ ፋሚልያሪ በጋባሕ ብስድራ ቤታዊ እዩ ዝኸይድ ነይሩ ሕጂ እውን ብዙሓት ሳይ ኣለዎ ኣነት ቆላሕታ ተገይርዎ ኣብቶም ቆልዑት ወፍሪ ሓገዝ የድልዮም እዩ ቀሊል ነገር ኣይኮነን ዝገብሮ ደሎ ብናቶም ወፃእታት ከም ዝግለጽ ፀንሐ ሕጂ ሃገራዊ ፌደሬሽን ይኹን ስፖርት ኮሚሽን ይኹን ኩሉ እዚ ክተባብዖም ይግባእ ሕጂ እንታይ ኩሉ ግዜ እቲ ስድራ ቤት ካብ ገዛ ይጅምር ካብ ገዛ ስለ ዝጅምር ንሕና ደቅና ኣብ ገዛ ብዲሲፕሊን ጌርና ስለ ንዕብዮም ኣብ ደገ ክወፁ ከለዉ ከዓኒ ከምቲ ንሕና ንደልዮ ክኾኑልና እንተኮይኑ ናይ ኩላትና እጃም ኣገዳሲ እዩ እንታይ ማለት እየ ኣብ ገዛ እንታይ መጀመርያ ድሃንም ዝገለጾ ኣብ ገዛ ስድራ ኣለዉ ኣብ ቤት ትምህርቲ መምሃራን ኣለዉ ኣብ ናይ ስፖርት ቦታ ከዓኒ ኣሰልጠንቲ ኣለዉ እዞም ኣሰልጠንቲ እዚኦም ግዜኦምን ገንዘቡን መስዋዕቲ ገይሮም ኣብ ደረጃ እዚ ኣብፅሖሞም ኣለዉ ነዞም ቆልዑ ካብ ሕጂ እኒ ከዓኒ እንዳዓበዩ ስለ ዝኸዱ ዞም ቆልዑ ዝያዳ ወፃኢታት የድልዮም ነዚ ዝያዳ ወፃኢታት ድማኒ ኩላትና ኢድካ ክንብል ኣገዳሲ እዩ ወለዲ በዚ ናይ ሎማዓንቲ ከም ዝረኣኽዎም ኩሎም ሕጉሳት ነይሮም ብደቆም ተሓቢኖም ገዞም ከይዶም ኣለዉ ነዚ መፅእ ግዜ ድማ ዳግመ ግምት ገይሮም ብዝያዳ እቲ ዝጎደለ ኣብ ምምላእ እጃም ከበርክቱ በዚ ኣጋጣሚ ይፅዋዕ ኣለኹ ማለት እዩ ንሕና ከዓ እጃምና ክንገብር ኢና ኣጆኹም ኣጆና ፌደሬሽን ኩዕሶ ሰኪዔት ሓገዝ ንእሽተይ ተሓጊዞምና ካልኣይ እንደልና ንኤርትራ ከዓ ናብ ዝለዓለ ደረጃ ከብፅሓ ክትፅዕር ዝኸበርኩም ተዓዘብቲ ንሎም ሶም ዝተመደበ ትሕዝቶ መደብ ለሰ ስፖርት ኣብዚ ፍጸም ስለምክትቻልኩም ኣዝና ነመስግን እዛ መደብ እዚኣ ብኩሉ ነገራ ናወስኽት ናበልፀገት ክትከይድናትኩም ተሳትፎ የድልያ እዩ ከም ትኽእሉ ሳዕ ንብሎ እዛ መደብ እዚኣ ካባኹም በኣኹም ንዓኹም እያ ስለምክትቻልኩም ደጊምና ኣዝና ነመስግን ዝመዘሎ ሶምን ይኮኑ ምረኻብና ምስ ኩላቶም ኣባላት ስቱድዮ ብሓባር ብምዃን ነመስግነኩም ሰላም